ሰላም ሰላም ፍቱዋት ተኸታተልቲ መደብና፣ ኣብ ውሽጥን ኣብ ወጻእን ትርከቡ ተኸታተልቲ መደብ ህድሞና ነባሪት ኢንተርቴይንመንት። ከም ወትሩ ሎሚ እውን ሓደ ፍልይ ዝበለ መደብ ኢና ሒዝና መጺና ዘለና። ካብ ኣስመራ ኣስታት 60 70 ኪሎ ሜተር ወጺና ኣብ ከባቢ መንደፈራ፣ ንኡስ ዞባ መንደፈራ ከባቢ ዝባን ዑና ኢና ዘለና ማለት እዩ። እዚ ወቕቲ ረእይዎ፣ እዘን ከብቲ ረእይወን፣ እዚ ገልገለ መስቀለ ረእይዎ፣ ኣዝዩ ደስ ዝብለካ፣ ብጣዕሚ እዩ፣ ብጣዕሚ እዩ ደስ ዝብለካ። ከብቲ ጽቡቕ ሳዕሪ እንዳበልዑ ንህልዎ ከ እንታይ ይመስሉ ትርእይዎም ኣለኹም። ቀንዲ መበገሲና ናብዘን ከብቲ ዘይኮነ ንእግረ መንገድና ከተስተማቕርዎ ስለ ዘለና ኢና። ግን ቀንዲ ጉዕዞና ንኡስ ዞባ እምኒ ሓይሊ፣ ኣብ እምኒ ሓይሊ እዩ። ኣብ እምኒ ሓይሊ እንታይ ኢና መደባት ክንገብር፣ እንታይ ሒዝና ኢና ክንቀርብ ሎማዓንቲ ሽዑ ትርእይዎ ክኸውን እዩ። ንሕጂ ግን ኣብ መንገዲ ኢና ኣላጊስና። ረእይወን ዘን ከብቲ ጽቡቕ ዝኾነ ሳዕሪ፣ ጽቡቕ ዝኾነ ዝብላዕ እየን ረኺበን ዘለዋ። ኣዝየን ደስ ዝብላኻ ንህለዋኻ ከምዚ ሳዕሪ ዝፈጥረልካ ባህታ ምሸት እምባሕ ክብላ ከለዋ፣ ንኣሽቱ ቆልዑ ኣለዉ ዝጓስይወን። ኣብዑር ንህለውኹም ከብቲ ኣዝዩ ደስ ዝብለካ። በቃ ኣበይ ትውዕሉ እዞም ደቀይ? እዚኣ ቦታ እዚኣ እንታይ ትበሃል ሕጂ ቀንዲ? እዛ ጉቦ፣ ጎልጎል ጉቦ። ኣብ ዝባን ዑና ጉቦ ዝበሃል ሻኻ እዩ፣ ሻኻ እዩ እዚ። ኣብ ሻኻ ኢና ዘለና። ሚናብ ወደይ፣ ሚናብ ተምሃራይ ኢኻ ምሽ? ክንደይ ትመሃር? ሳልሳይ። ሕጂ ራብዓይ ክትመሃር እያ? ትምህርቲ ክጅምር እዩ ሕጂ። ሓሊፍካ ኢኻ ምሽ ናብ ራብዓይ? ራብዓይ። ሕጂ ከብቲ ኢኻ ትሕሉ ኣለኻ ኣብዚ ናይ ክረምቲ ማለት እዩ። እንታይ እንታይ እየን ዘለዋ ኣብዚ ከብቲ? ኩለን? ከብቲ። ናትኩም ኣለዋኹም ድየን? ወ። እንታይ እንታይ ኣለኩም? ላም። ላም ሓንቲ? ብዕራይ። ላምን ብዕራይን ሓደ? ክልተ ብዕራይ ኣለኹም። ጽምዲ እዮም ማለት እዩ። ቧእ፣ ብራቮ፣ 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 ብራቮ። እሞ ከመይ ሳዕሪ ይበልዓ ኣለዋ ዶ ሳዕሪ? ወ። ሚናብ ወደይ፣ ብራቮ። ሕጂ ሚናብ ወደይ፣ ንግሆ ዲኻ ወፊርካ ዋላ ሕጂ ኢኻ መጺኻ? ንግሆ ወፊርካ። ንግሆ ወፊርካ። ጣዕሞትካ ሒዝካ ንግሆ ወፊርካ። እዞም ኣብዑር ሕጂ ብዙሓት ዲኹም ትሕልዎም? ናትካ ጥራይ ዲኻ ትሕሉ ዘለኻ ዋላ ናይ ብዙሓት? ናተይ። ናይ በይንኻ? ኩልኹም ነናትኩም ኢኹም ትሕልዉ ዘለኹም ማለት እዩ። ዋይ፣ ብራቮታት። እሞ እዚኦም ደኣ ሰቢሖም ንህልዉ ከክንዲ ገለ ኮይኑ። ከታትያ ናይዛ ዓዲ ብዕራይ ናይ መን እዩ? እንዳ መን? ናይ ሰዋድያ። ሰዋድያ ዝበሃል። እንዳ መን እዩ? ኣበይ ኣሎ? እኒኦ እዩ ዘሎ? ወይ። እንዳ መን ይበሃል? እንዳ ቀላብ ብዕራይ እያ ደላ ንኹለን ትሕክመን። ኣይ፣ ጽቡቕ፣ ጽቡቕ፣ ጽቡቕ። ፍቱዋት ተኸታተልቲ፣ ቀደም ንኣሽቱ ከክንዲዚኦም ቆልዑ ከለኹም፣ ኣብ ብዕራይ ክትወፍሩ ከለኹም፣ ኣብ ከብቲ፣ ብዕራይ ናይ ሰዋድያ፣ ብዕራይ ናይ ሰዋድያ፣ ብዕራይና ሳዕሪ ጽጊበዮ፣ ብዕራይና ዝሰብሐ ኮይኑ ገለ ክትብሉ ከለኹም ዝክርዎ ትኾኑ። ነዚኦም ከብቲ ዝተፈላለየ ናይ ከበሳ ከብቲ፣ ኣሓ ኣለዋ፣ ጣዓው ኣለዉ፣ ከምኡ እውን ሰዋዳታት ኣብዑር ኣለዉ። ሕጂ ነዚኦም ርኢኹም እቲ ናይ ቀደም ዝነበረ ትዝክርዎ ትኾኑ። ብኸምኡ ኢና ኸኣ ንእግረ መንገድና ከምዚ ንቆልዓ ክብላ በልዓኒ ምሽ ድበሃል ኣሎ። እንዳሓለፍና ተዘክሮኹም ከተሐድሱ ረእይዎም። ምስቲ ገልገለ መስቀለ፣ ቅንያት ሃንሰ መስቀለ እውን ስለ ዝኾነ ገልገለ መስቀለ ዝወፅእ እዩ ኣለኩም። እዚ ዝያዳ ኣዋልድ እየን ኣብ ሃንሰ መስቀለ ኣብ ርእሰን ገይረን ዝጥቀማሉ። ሃንሰ መስቀለ እዚ ናይ ሰናይ ኣዝመራ ምልክት እዩ ብተዘዋዋሪ። ሰናይ ኣዝመራ ከምዚ ጎቦታት ብሃንሰ መስቀለ፣ ብገልገለ መስቀለ ተሰሊሙ ክትሪኦ ከለኻ ኣዝዩ ደስ ዝብለካ። እዞም ኣብዑር ከኣ ብጣዕሚ ዝብላዕ ጽቡቕ ሳዕሪ እዮም ረኺቦም ዘለዉ። ስለዚ እቲ ክራማት እውን ጽቡቕ እዩ ዘሎ፣ ሳዕሪ ጽቡቕ ወፅዩ፣ ኣዝዩ ደስ ዝብለካ። ኣብዚ ዋላኻ ጽቡቕ እዮም ዝሕጎሱ ዘለዉ ዋላ እቶም ማል፣ ምኽንያቱ እንድሕር ደኣ ከብቲ ጽቡቕ ሳዕሪ ረኺቦም፣ ጽቡቕ ህይወት፣ ጽቡቕ ጥዕና ስለ ዘለዎም። ከምኡ ነይሩ ቀደም ኣብ ዓድና ብዕራይ ትወፍር፣ ብዕራይ እንዳኹሶ ሰዋድያ እዩ ገለመለ ንብል ነይርና። ሕጂ ቁሩብ ንዑይታት ንዓይ እውን ዓቢ ዝኽሪ ኣቢልለይ ማለት እዩ። ዓይኒ ኣባየን ደፈን እስከ። ሰይ፣ ሃ? ከመይ ውዒልካ እኮ እየን ዝብላን ዘለዋ ሕጂ። ጣዕዋ እዩ እዚ ሕጂ ንእሽተይ ዳርጋ ናብ ማሕረስ ገጹ ዝሕረስ ይቑረን እዩ። ሕረስ ዶ እዚ? ጀሚሩ? ጸሪ ጸረን? ጸሪ? ጸሪ? እዚኦም ጣዕው ንኣሽቱ እዮም። እዚኦም ዋላ ሓንቲ ኣይኮኑን። ንዕዳጋ ኸ ሸጥኩም ዶ ዮሃንስ ኣብዑር? ሸጥኩም? ክቡራት ዶ ነይሮም? ክንደይ ነይሩ ብዕራይ ሎም ዓመት ኣብ ዕዳጋ? ክንደይ? ክንደይ ዝኸበረ? 25። ግን ስግኡን ገሊኡን ጽቡቕ እዩ። ከቢሮም ሎም ዓመት ምሽ ዶ? ሕጂ እዞም ደቀይ እዚኦም ምሽ መስከረም እዩ ዘሎ ትምህርቲ ሰኔ ሰሉስ ድዩ ክጅመር? ትምህርቲ ንፉዓት ኩኑ ሓራይ። ምስ ስድራኹም እንዳሓገዝኩም ኣቦይ ሕራይ ኣደይ ሕራይ እንዳበልኩም ንኣሕዋትኩም ምዕባይኩም እንዳተለኣኽኩም ዝለኣኽኩም ኣቦኹም ኣዴኹም ሕራይ እንዳበልኩም ካብ ኩሉ ካብ ኩሉ እንታይ ንፍዑ ኢለኩም? ትምህርቲ። ትምህርቲ እንድሕር ደኣ ነፊዕኻ ኣብቲ ዝለዓለ ደረጃ ትበጽሕ ኢኻ። ሓራይ ዶ? እንድሕር ትምህርቲ ነፊዕኻ እዞም ከብቲ በብሓደ ዝነበሩ ብሕርሻ መንገዲ ሓደ ሰብ 600,000 2,000 ከብቲ ከፍሪ ይኽእል እዩ። እንድሕር ተማሂሩ እንታይ ተብልዖም ከመይ ጌርካ ናይ እንስሳ ሕርሻ ትገብር ገለ ስለ ትመሃር ትምህርቲ ልዕሊ ዝኾነ ክትነፍዑ ኣለኩም። ሓራይ ዶ? ንፉዓት እዞም ደቂ። ቻው በሉ። ብሩኽ መዓልቲ። ቻው እዞም ደቂ። ሓራይ በሉ። ፍቱዋት ተኸታተልቲ ናብቲ ቀሪብናዮ ዘለና መደብ ንኸይድ ኣለና። ሰዓቡኒ ኣርክቡ። እንታይ እዩ ሒዙ ክቐርብ? ሎሚ ኸ እንታይ እዩ ክቕርበልና ኢልኩም ትኾኑ። ቁሩብ የዘናግዓኩም እዩ፣ የዛንየኩም እዩ ኢለ እቲ ሓሳብ ተቐሪቡ ማለት እዩ። ስለዚ ትሕጎስሉ፣ ቁሩብ ትዘናግዕሉ፣ ኢንጆይ ክትገብሩ፣ ኣብ ስራሕ ደኺምኩም ውዒልኩም ንዑ እንዳረኣኹም ክትስሕቑ ክትዘናግዑ ተስፋ ገብር። ኣብ ጽርግያ ወፂና ኣለና ሕጂ ናብ እምኒ ሓይሊ ኢና እንድያሞ። ሓራይ ፍቱዋት ተኸታተልቲ፣ ተጠንቂቐ ዝፀሃይዎ እኽሊ ከይባላሾ ጣፍ ኣብዚ ገልገለ መስቀለ ዘለዎ ግሩም ዝኾነ ቦታ ትርእይዎ ኣለኹም። ጣፍ ወለሽ ጣፍ ኮይኑሎም እንዳቦይ ክሶ ይድበሃል ነይሩ ቀደም። ነለኩም ጣፍ ኣብ ንኡስ ዞባ እምኒ ሓይሊ ኣብ ዓድታት መኽረም ዓዲ ጥረ ኢና ዘለና። እዚ ትርእይዎ ዘለኹም እኽሊ ኣዝዩ ደስ ዝብለካ ጣፍ፣ ቀይሕ ጣፍ፣ ጻዕዳ ጣፍ ናይ ከመይ ዝበለ መሬት ዋላኻ እዩ። ኣዝዩ፣ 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 ኣዝዩ ንምርኣዩ ደስ ዘብል፣ ኣብ ቆፍኡ የብሎ ዘብል እኽሊ ኢና ንርኢ ዘለና። እቲ ሕብረተሰብ እውን ብዘይ ቀልዓለም ጽቡቅ ገይሩ ጽህይዎ እዩ። ጸሃያይ ዝበሃል የብሉን። ኣዝዩ ደስ ዝብለካ ጣፍ፣ ኣዝዩ በቃ ዘዋናውነካ ንኽትሪኦ ደስ ዘብል ብምሉእ እዚ ከባቢ ጣፍ እዩ መሊኡ ዘሎ። ብጣዕሚ እዩ ደስ ዝብለካ። ኣብ ከምዚ ደረጃ በጺሑ ቅድሚ ሕጂ እኽሊ ክበቁል ከሎ ስርናይ መሬት ከዲኑ በቂሉ ገለ ኢልናኩም ነርና። እዚ እውን ኣዝዩ ጽቡቕ ጣፍ፣ ኣብዚ ስግርና እውን ጽቡቕ ባላዳንጉ ዓይኒ ዓተር ይርኢ ኣለኹ። ኣዝዩ እዩ ደስ ዝብለካ። ኣብ ቆፍኡ የብሎ፣ ኩሉ ግዜ ናብ ቆፍኡ የብሎ ስለ ንብል፣ ከምኡ ስለ ዝበሃል ከዓ ኩሉ ግዜ እግዚኣብሔር ንመን ኢልዎ ከዓ ኣብ ቆፍኡ በዓልና ንበልዖ ይግበረና። ኣዝዩ ደስ ዝብለካ ማለት እየ። ብጣዕሚ፣ ብጣዕሚ፣ ብጣዕሚ በቃ። ሆየ፣ ሆየ፣ ኣጆኹም ቆልዑ፣ ባልደንጓ ጨልጊዑ ክበሃል ከሎ ትዝክርዎ ዶ ትኾኑ? ባልደንጓ ዕምባባ ወዲኡ ድሮ ናብ ፍረ ገጹ ዝኸይድ ዘሎ ጨልጊዑ ኣሎ። ዓይኒ ዓተር ንህለኩም ጨልጊዑ ዕምባብኡ በዚ እንዳወደአ፣ በዚ ከዓኒ ፍረ እንዳሓዘ እዩ ዝኸይድ ዘሎ። ኣዝዩ ደስ ዝብለካ ባልደንጓ እዩ። ዋላ እቲ ብርኩ ረእይዎ፣ እቲ ዳንጉኡ ዲና ክንብሎ ንኽእል ረእይዎ። ካብ ታሕቲ እዩ ሒዙ ዘሎ። ካብዚ ኣዝዩ ጽቡቕ ዝኾነ ፍረ እዩ። ኣዝዩ ደስ ዝብለካ ሰናይ ክራማት እዩ ዘሎ። ናብ ቆፍኡ የብሎ። ክብርሃካ መዓት እዩ። ብዙሕ ጸሃያይ እውን የብሉን። ገሊኡ ጸሃያይ እንድሕር በሊዕዎ እቲ ፍረ ብዙሕ ኣይህበካን እዩ። እዚ ግን ሓደ ሓደ እዚ እንታይ እዩ ዝበሃል? ሰዓዕ ዲና ክንብሎ ንኽእል ኣለዎ። ቁሩብ፣ ቁሩብ። እዚ ከዓኒ ድራር ማል ሒዝካዮ ትኣቱ እዩ። ብቐዳማይ ምሲ ኢለኩም ነይረ። ምሲ ትበሃል እዚኣ እያ። ሕጂ ጽቡቕ ዓምቢባ ዳርጋ ፈርያ ገለ ጽብቕቲ ኮይና እዚኣ እያ ምሲ ትበሃል። ቁሩብተይ ነናእሽቱ ከምዚ። እዚ ምሲ ሳዕሪ እዩ፣ ሳዕሪ ንከብቲ ዝኸውን ሳዕሪ እዩ። ምሲ ይበሃል። እቲ መንደልቶ ንብሎ እውን ብቐዳማይ ብዙሕ ኣይበቆለን ነይሩ። እታ መንደልቶ ትበሃል ከዓ እዚ ማለት እዩ። እቲ ኣዝዩ ጽቡቕ ኣብዑር ብፍላይ ዝበልዖ ከብቲ መንደልቶ ምሲ። ሕጂ እዚ ሸዊት ዓተር፣ ዝኾነ ሸዊት ኣብ ጽርግያ እንዳሸምጠጥካ እንዲኻ ትኸይድ፣ ከምኡ እዩ። ዓተር ጽቡቕ እንድሕር ኣብ ጽርግያ ኣቢሉ፣ ሓንቲ ሱር፣ ሓንቲ ኣደል፣ ኣደል ኢና ንብሎ ነርና። ሓንቲ ኣደል ምሕው ኢልካያ ትኸይድ። ባልዶንጋ እውን ከምኡ ሽምጥጥ ኣቢልካ ትወስድ ሸዊት ማለት እዩ። ስለዚ ኣብ ደረት ጽርግያ እንድሕር ደኣ ጽቡቕ ሸዊት ኣሎስ፣ ዳርጋ ምስቲ ህዝቢ ፍርቀ ፍርቂ ኢኻ ትማቐሎ እዩ ዝበሃል ነይሩ ቀደም። ስለዚ ኣብ ዘለኹሞ ንቀደም ድሕሪ ዝተወሰነ መዓልቲ ልክዕ መስቀል ምስ ኣኸለት ሰሙን ተሪፍዎ ኣሎ፣ ሸዊት ክጅምር እዩ። ዝገርመኩም ነገር፣ እዚ ገሊኡ ቀዲሙ ዝጸንሐ ዓይኒ ዓተር ናብ ፍረ በጺሑ ናሃለትኩም ሓንቲ ረኺበ ኣለኹ። እዚኣ ዓይኒ ዓተር ናብ ፍረ በጺሓ። ካብዚኣ ንላዕሊ ይወስድን እየ። ካብዚኣ ንላዕሊ ተወሲደ ደኣ በዓል ግራት ከ በዓል እኽሊ ከ እንታይ ሒዙ ክተርፍ? ብትኽክል ፈርዩ ንህለኩም እዚ ዓይኒ ዓተር ጀሚሩ ኣሎ ማለት እዩ። በቲ ዕምባባ እንዳወደአ በቲ ፍረ እንዳጀመረ ኣዝዩ ጽቡቕ ዘሎ። እዚኣ ንእሽተይ ኣብ ደረት ጸኒሓትና ኢና ስኢልናያ እምበር፣ በቲ ዘሎ ዓበይቲ ግራውቲ ተትርእይዎ እሞ ኣዝዩ እዩ ደስ ዝብለካ። ስለዚ ናብ ቆፉ እብሎ። ርሑስ ሃንሰ መስቀለ። ዋና ግራት ኣይተሓዘልና፣ ንመርኣይት ሓንቲ ሸዊት ወሲድና ኣለና። እዚ ከዓኒ ኣብ ዝተፈላለዩ ኩርናዓት ዓለም ዝርከቡ የሕዋትና ተዘክሮኦም፣ ግራትና እኮ ከምዚና ንዘርኣ ነርና፣ ባልደንጓና እኮ ከምዚ እዩ ነይሩ፣ ግራትና ንኽብሉ ተዘክሮኦም ንኽሐድሱ፣ ብመንፈስ ኩሉ ግዜ ምሳና ስለ ዝኾኑ፣ ከም ብኣካል ዘለኹም ሕሰብዎ። ዓይኒ ዓተር ሸምጢጠ ኣለኹ ንቐደም። ርሑስ ቅንያት ሃንሰ መስቀለ፣ ርሑስ በዓል ንብለኩም ኣለና። ንኺድ፣ ንኺድ ናብ ካልእ ጉዳይና። በዚ ሩባ ሩባ እንድሕር ረኺብና እውን ማይ እንዳተሓጸብና ገዛና ክንኣቱ ኢና። እዚኣ መኽረም ትበሃል። መኽረም ገዛ ጥረ። መኽረም ገዛ ጥረ። እዚ ከባቢ እዚ ኣዝዩ ደስ ዝብለካ ንእግረ መንገድና ኢና ኣላጊስና። መሬት ነቲዑ ወሓዚ እዩ ዘሎ ኩሉ። ትርእይዎ ኣለኹም። እዚ ስጋብ ሓጋይ ጌጹ ድኸይድ እዩ ድመስል ዘሎ። ኣዝዩ ደስ ዝብለካ፣ ዋይ ክጥዕም፣ ዋይ ክጥዕም፣ ዋይ ክጥዕም፣ ዋይ ክጥዕም፣ ዋይ ክጥዕም። ከምዚ ኢልካ ርኢኻ ኣለኻ እግርኻ። ሳይ። ኣታ ክንደይ ጥዕም፣ ኣታ ክንደይ ጥዕም፣ ኣታ ኣቕኒአኩም ዶ እታ? ኣቕኒአኩም ዶ? ኣቕኒአኩም ዶ ፍቱዋት ተኸታተልቲ? እዚ ወሓዚ ማይ ደስ ዝብለካ፣ ጽሩይ፣ ደይተበከለ፣ ደስ እዩ ዝብለካ ንህለካ፣ ኣዝዩ ደስ ዝብለካ እዩ እቲ ሃዋህው። እግርኻ ተሓጺብካ ዝሕል ዝብለካ። ዓመት ሙሉእ ከምዚ እዩ በቃ ንህለኩም። ጥዑም እዩ። ወሓዚ እዩ። ኣዝዩ ጽሩይ ወሓዚ። ከብቲ ኣብ ዝሰትዩ። ንስኻ ኣብዚ ትሕጸብ። ጳጉሜ ኣብዚአን ክሕጸባ ቀንየን ዝኾና እዘን ደቂ ኣንስትዮ ናይዚ ከባቢ። ጽሩይ ወሓዚ ስለ ዝኾነ ክሰትዮ ትኽእል ኢኻ። ሕጂ እዚ እግረይ የእትየሉ እንድየ። እዚ ጽሩይ እዩ፣ ኣይጓዳእን እዩ። እዚ ትሰትዮ ማይ ጸሚእኻ ከምዚ ኢና ንሰትዮ። ጥዑም ማይ፣ ኣዝዩ ቀጢን ከማን ከምዚ ደስ ዝብለካ ማይ በቃ። ኣዝዩ ደስ ዝብለካ። ኣታ ተኣለ ዘሪካለይ፣ ኣንታ ተኣለ ውፃእ ገለ እዩ ዝበሃል ነይሩ ቀደም። ኣዝዩ ውሽጢ እዩ። ደስ እዩ ዝብለካ። ስጋዕ ኣበይ ኣትዩ ኣሎ ረእይዎ ነብሰይ። ብጣዕሚ ደስ ዝብለካ። ኣዝዩ እዩ ዝስሕበካ። ስለዚ ኣብዚ ትሕምብሱ ነበርኩም፣ ኣብዚ ከባቢ ትሕጸቡ ነበርኩም፣ ኣብ ከባቢ መኽረም ገዛ ጥረ ተዘክሮኹም ኣሐድሱ። ኣብ ዝተፈላለየ ቦታታት እንዳዘርና ተዘክሮኹም ተሐድስሉ፣ ምስ ወቕቱ ናፍቖትኩም ተውፅሉ፣ ናፍቖት ከባቢኹም፣ ናፍቖት ዝዓበኹምሉ፣ ብዓብዩ ናፍቖት ሃገርኩም ተውፅሉ፣ ኣጋጣሚ ኢና ክንፈጥር ንሓስብ። ኣብ ዝተፈላለየ ቦታታት ብሕጂ እውን ዝተፈላለየ መደባት ክህልወና እዩ። ኣብ ነቕርቦ መደባት ከዓኒ ርእይቶ ክህልወኩም፣ ኮመንት ክህልወኩም፣ ምኽንያቱ ንሃናፂ ርእይቶኹም ንዕቤት እዚ ቻነል ስለ ዝኾነ፣ ከይተሰከፍኩም ዘሎ ርእይቶ ነቐፌታ፣ ክቕፅል ኣለዎ ወይ ክቐርብ ኣለዎ ትብልዎ መደባት ፀሓፉልና። ንሕና ከዓኒ ንዕኡ ካብ ምቕራብ ድሕር ኣይንብልን ኢና። ኣብ ዘለኹሞ ዕድመን ጥዕናን ይሃብኩም። ሰናይ ቅነ። ኣብ ካልእ መደባት ክንራኸብ ኢና። ሕጂ እንታይ ኢለኩም ነይረ? ናፍቲያ ንዑናይ እታ ኣይነግረኩም ነይረ ዝበልኩኹም ኣብኣ ምስ ከድና ኢና ንሪኣ። ናብኣ ንኸይድ ኣለና። እንዲያም ንኸይድ። እታ በትረይ ረሲዐዮ፣ ሻፍሻፎ በትረይ ረሲዐዮ። በትረ ኣርእይዎ። ተላልያ እዚኣ ትረኣየኩም፣ ተላልያ በትረይ፣ ተላልያ ጽቡቅ ጌራ ኣርእይዋ እዚኣ። ሰይ። ሓራይ በሉ፣ ፍትዋት ተኸታተልቲ መደብና፣ ከምዚ ክነግረኩም ዝጸናሕኹ ካብ መንደፈራ ቀሪብካ ኣብተን ከብቲ ንእግረ መንገድና ኣላጊስና ጸኒሕና ዝባንዑና ዝበሃል። ብድሕሪኡ እውን ክንቅጽል ኢና። ቦታና ናበይ ኢለኩም ነይረ? ናብ ንኡስ ዞባ እምኒ ሓይሊ። ሕጂ ልክዕ ኣብ ሓውሲ ከተማ እምኒ ሓይሊ ኢና ዘለና፣ ንኡስ ዞባ እምኒ ሓይሊ። መቸም እምኒ ሓይሊ እንድሕር ተላዒሉ እንታይ ኣብ ርእስኹም ይመጽእ ትፈልጥዎ ትኾኑ ኢኹም። እሱ ኸዓ ፍሉጥ እዩ። ኩሉ ግዜ ኣብ ፌስቲቫል ኤርትራ፣ ኣብ ቁሸት ዞባ ደቡብ፣ ኣብ ቀጽሪ ናይ ዞባ ደቡብ ቁሸት ትቐርብ ሓንቲ ትእምርታዊት እምኒ ኣላ፣ እሳ ኸዓ እምኒ ሓይሊ እያ ሽማ። ናብኣ መጺና ኢና ሓደ ንእሽተይ መደብ ከነቕርብ። እሱ ኸዓ እንታይ እዩ? ካብ ኣስመራ ናይ ቅርጺ ወይ ናይ ጂምናዝየም ንፉዓት መንእሰያት ሒዝና መጺና ኣለና። እሳቶም ዝስፍስፍዎ ስጋብ 140፣ 150 ኪሎ እዮም ሓፍ ዘብሉ። እታ እምኒ ኸዓ ከምቲ ዘዕለሉ እንተኾይኑ ሜይቢ 96 ኪሎ እያ ትኸውን። ስለዚ፣ ካብቶም ደቂ ከባቢ ዘለዉ ዝስፍስፍዋ ሰባት ሜላ ድዩ? ሓይሊ ድዩ ዝሰርሕ? እንታይ ቁንቁኛ እታ እምኒ? ንምንታይ እዩ ሰብ ከልዕላ ዘይክእል? ንምንታይ ከ ገለ ሰባት ቀልጢፎም የልዕልዋ? እዚ ክንድህስስ ክንፍትን ኢና። 76 ኪሎ ሜትር ካብ ኣስመራ መጺና ኣብ ንኡስ ዞባ እምኒ ሓይሊ፣ ኣብ ሓውሲ ከተማ እምኒ ሓይሊ ኢና ዘለና። ግዜ ንነግረኩም፣ ህድሞና ነባሪት ዝተፈላለየ ዓይነት ትሕዝቶ ዘለዎ መደባት እያ ትቕርብ። ዝተፈላለየ ምስ ወቕቲ፣ ምስቲ ግዜ ዝኸይድ፣ ምስቲ ባህሊ፣ ምስቲ ክብርታት ሕብረተሰብ ዝኸይድ መደባት እያ ትቕርብ። ሕጂ ከምኡ ስለ ዝኾነ ኸዓ ሕጂ 76 ኪሎ ሜትር ተጓዒዝና ኣብ ንኡስ ዞባ እምኒ ሓይሊ ብዛዕባ እዛ እምኒ ሓይሊ ትበሃል መደብ ኢና ሒዝና መጺና ዘለና። ኩሉ ግዜ ላይክ፣ ሼር፣ ሳብስክራይብ፣ ኮመንት፣ ዝኾነ ርእይቶ ተልዩኩም ጸሓፉልና። ዝኾነ ክቐርብ ትደልይዎ መደብ ኣብ ዝተፈላለየ ቦታታት ዝኾነ ክቐርብ ትደልይዎ መደባት ከዓኒ ጸሓፉልና። ንሕና ከዓኒ ንዓኹም ንምሕጓስ ኩሉ ግዜ ኣብ ጻዕሪ ኢና ንርከብ ዘለና። እታ መደብ ንጅምራ ኣለና። 76 ኪሎ ሜትር ተጓዒዝና መጺና። እታ ኣብ ፌስቲቫል ኤርትራ ኣብ ኤክስፖ ዝቐነየት እምኒ ሓይሊ ኣብቲ ልክዕ መዕረፊ ቦታ ኣብ እምኒ ሓይሊ ኣላ ማለት እዩ። ሰባት ክልተ መንእሰያት ዓዲመ መጺአ ኣለኹ። መንእሰይ ኢሳያስ ምስ መንእሰይ ፊልሞን። እሳቶም እውን ካብ ኣስመራ እየ ሒዘ መጺአ ምሳይ። እሳቶም ኣብ ጂምናዝየም እዮም ዝነጥፉ ኩሉ ግዜ። እንቋዕ ብሰላም ኣተኹም እሞ መንእሰያት። ንዑ፣ ንዑ። ኢሳያስ፣ እንታይ ክብለካ ደልየ መሲልካ? ሓራይ እዞም መንእሰያት ሕጂ ሒዘ መጺአ ዘለኹ ምሳይ፣ መንእሰይ ኤርምያስ ባቡራይ ምስ መንእሰይ ፊልሞን ማለት እዩ። ካብ ኣስመራ ኢና ተጓዒዝና መጺና ዘለና። ሓራይ ሙሉእ ሽምካ እሞ መጀመርታ ምስ ተዓዘብቲ ተላለየና፣ ሽዑ ናብ መደብና ክንኣቱ ኢና። ኦኬ፣ ፊልሞን ፍጹም በሃል፣ ሳጓይ ከዓ ራምቦ። ሳጓኻ ከዓ ራምቦ። መንእሰይ ፊልሞን ፍጹም፣ ራምቦ ማለት እዩ። ቅርጹ ትርእይዎ ኣለኹም። ኣነ ከማን ኣብ ገለ ጂምናዝየም ስሪኤ ኣለኹ። ብሓንሳብ ሰሪሕና ነርና ምሽ ሓደ ግዜ? ብሓንሳብ ሰሪሕና። ሕጂ ክንደይ ዓመት ሰሪሕካ ፊል ሓወይ? ኣነ እኮ ቀደም ንእሽተይ ከለኹ ነይሰር ነይረ። መምህራን ገለ። ሕጂ ምስ ኣረምኩ ዳርጋ 8 ወርሒ ገይረ ኣለኹ ማለት እዩ። ካብ ትጅምሮ? ቆልዓ ከለኹ፣ ሃይስኩል ከለኹ ግን ሰር ነይረ ሽዑ ማለት እዩ ኩሉ ግዜ። ጽቡቕ። መንእሰይ ኤርምያስ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ። ነዊሕ ሰሪሕካ ኣለኻ ጂምናዝየም? ክንደይ ዓመት ይኸውን? ብዙሕ ዓመት፣ ግን እዚ ግን ተመክሮ የብለይን። ኣነ ብሓጺን እንደ ንመጀመርታ ግዜ ኣብዚ ተመክሮ የብለይን። ኣነ ብሓጺን እየ ሓይለይ። ኣብ ሓጺን ስጋብ 150፣ 140 ኪሎ ከም ተልዕል ብጭቡጥ ስእሊ ተሰነየ ዕላል ኣለኒ። ሕጂ እቲ ኪሎ እዚኣ 96 ኪሎ እያ። እቲ ኸዓ 140 ኪሎ እዩ። ናይ 50፣ ናይ 60፣ ናይ 50 ኪሎ ፍልልይ ኣለዎ ማለት እዩ። ሕጂ ግን ከመይ ኢኹም ቴክኒክ ትጥቀሙ ወይ ከመይ ገይሮም እዮም ዝስፍስፍዋ? ንኣሽቱ ቀጠንቲ ወዳት ኣብ ኤክስፖ ብቐዳማይ ክስከሙዋ ምስ ረኣኹ ኣነ ንባዕለይ ገሪምኒ። ሕጂ ሜላ እዩ ክኸውን ዝኽእል ምናልባት ክብደት። ሕጂ ክንሪኦኩም ኢና። ዛስዋይ ከኣ እቲ ቅርሲ ክጠፍእ ስለ ዘይብሉ ናብዚ ቦታ እዚ ብምኽንያት ቅዱስ ዮሃንሰ መስቀል ብምባል ኢና ናብዚ ንእግረ መንገድና እቲ ቦታ እውን ከነላልዮ ስለ ዘለና ኣብቲ ልክዕ ቦታኣ ኣብ እምኒ ሓይሊ ኢና መጺና እታ መደብ ንገብራ ዘለና። ስለዚ መንኩም ተጀምር ሓሽ? ብኡ ጀምር። ክትመሃር ምእንታን። ክትወስድ ሜላ፣ ሜላ፣ እወ፣ ተጓራሪሕክ እንዲኽን ዘለና። ሕጂ እዚኣ፣ ደሓን፣ ፊልሞን ክጅምራ ኢኻ። ፊልሞን ክጅምራ ኢኻ። እዛ እምኒ እዚኣ እያ፣ እምኒ ሓይሊ ትበሃል። እንዲያሞ ናብ መደብና። ናይ እኳ እዚኦም ደቂ ዓዲ ዝያዳ ቀሪብና ኣተሓዛ። እስከ ንዑ ካብ ደቂ ዓዲ እስከ ኣርእይዎ። እስከ ንዕርእይዎ። ደቂ እምኒ ሓይሊ፣ ነዚኣ ምስ ረኣኹም ኣብ ዝተፈላለዩ ኩርናዓት ዓለም ዘለኹም፣ ብፍላይ ነዛ እምኒ ተዘክሮ ዘለኩም ኣብ ኤክስፖ ድዩ ኣብ ቦታኣ ድዩ ተዘክሮ ዘለኩም ገለ እዚ ቆልዓ ፍትና ኣሎ እታ ተሓዛ። ረኣያ፣ ረኣያ፣ እታ ተሓዛ ረኣያ። እቲ ተኽላ መጀመርታ ማለት እዩ። ኦኬ። ጀሚርዋ ኣሎ። ፊሊ ጀሚርዋ ኣሎ። ፊሊ ጀሚርዋ ኣሎ። ተሓቕፋ ኢኻ ከምዛ ክስታይ። ጀሚርዋ ኣሎ ፊሊ፣ ጀሚርዋ ኣሎ። ቅርጺ ኸኣ ረእዩ፣ ቅርጺ ኣሎ። ኣጆኻ ፊሊ፣ ኣጆኻ ፊሊ፣ ኣጆኻ፣ ኣጆኻ ፊሊ፣ ኣጆኻ ፊሊ። ኣጆኻ ፊሊ፣ ኣጆኻ ፊሊ፣ ኣጆኻ፣ ኣጆኻ ፊሊ፣ ኣጆኻ ፊሊ። ተራርያ፣ ኣብ ካልኣይ ግዜ ትፍትና ኢኻ። ካልኣይ ግዜ ክትፍትና ኢኻ፣ እ? ኣተሓዛ እያ ምሽ? ኣብ ብርኩ ከተደቅሳ ኣለካ ቅድም። ኣብ ብርካስ ከተደቅሳ ኣለካ ቅድም። ናይ ሜላ እምበር ናይ ሓይልስ ኣይኮነን ማለት እዩ። እዋ። እስከ፣ እስከ። ሕጂ በዚኣ ምስ ሓዝካያ፣ ሕዛ በዚኣ ጥመር ሃብ ብኽልቲኡ። ን፣ እታ ሓንቲ ይርከብ እዚ። እታ ድማ ሓንሳብ ተርኢ። እስከ ሓንሳብ ከርእየካ እዩ። ከማ ቅድም ተሓቕፋ፣ ሓቒፍካ ብሰለፍካ። ሽዑ ናብ መንኮብ ገጽካ ማለት እዩ። ጥመራ ሕጂ ኢድካ። ጥመራ ሕጂ ኢድካ። ጥመራ ኢድካ። ፎርሳ፣ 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 ፎርሳ። ኣብ ሰለፍካ ሕጂ። ኣጆኻ፣ ኣጆኻ። ሸተት ኢላ፣ ሸተት ኢላ፣ ሸተት ኢላ። እስከ ጣቕዒት እባ ግበርሉ፣ ጣቕዒት እስከ ግበርሉ። እዚ ረ፣ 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 ረ። ዋላ እታ ፎርማስ ናበይ ገጹ ጥምት ኣሎ? ንስኻ ሰፍሲፍካያ ትፈልጥ ኢኻ ቅድሚ ሕጂ። ረ። መጀመርታ ኣብ ሰለፍካ ትገብራ፣ ከምዚኣ ትገብራ። ከምዚኣ። ረ። ሽዑ ከምዚኣ ኢልካ ትሕዛ። ብታሕቲ? ብታሕቲ ጌርካ ሽዑ ረ፣ ረ። ከምዚኣ ጌርካ ሽዑ ናብ ዝባንካ ማለት ኣዝዩ ከቢድ እዩ። ትኸለሉ፣ ትኸለሉ። ርኣ፣ እታ ኣተኻኽላ ርኣ፣ ፊልሞን ርኣ። ኤርምያስ ርኢኻ ኣለኻ? መጀመርታ ከምዚኣ ትገብራ። ሽዑ ነብስኻ በየን ትኸውን? ኖ፣ ኖ፣ ብድሕሪኣ ኹን፣ ብድሕሪኣ፣ ነታ እምኒ ብድሕሪኣ ኩሉ ግዜ። ማእኸል። ረኣያ እሞ፣ ረኣያ፣ ረኣያ። የሕልፋ፣ ክልቲኤን ኢድካ ጥመረን። እግርኻ ዘርጊሕኻ ኣለኻ ማራ። ፎርሳ፣ ፎርሳ። ኣጆ፣ ብሰለፍካ ቀርቅራ ቅድም። በቃ። ኣብ ከብድኻ፣ ኣብ ከብድኻ ሽዑ፣ ኣብ ክስታይካ ሽዑ፣ ብሰለፍካ። ኮፍ ኣብላ ብሰለፍካ። ተራር እያ እዚኣ። እስከ ፊሊ፣ ፊሊ ዓንቶይ ፈቲንዋ ነይሩ ጽቡቕ። ረኣ። ክንፍትና ኢና። እስከ፣ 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 ረኣ ሕጂ፣ ረኣ። እታ ሜላ ሒዝካያ ኣለኻ። ኣጆኻ ፊል፣ ኣጆኻ፣ ኣጆኻ፣ ኣጆኻ። ኣጆኻ ፊል። ኣጆኻ፣ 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 ኣጆኻ። ብራቮ፣ ብራቮ፣ ብራቮ። ከምዚ ንሪኦ ዘለና እዛ እምኒ ከባድ ኣይኮነትን፣ ግን ተመክሮ ሜላ የለ፣ ኣብ ክብደት ዘይኮነ ሸተት ሸተት ስለ ትብል፣ ከመይ ጌርካ ኣብ ሕቑፎኻ መጀመርታ ተእትዋ ተቓቕራ፣ ኢድካ ጠሚርካ ነዚ ቆልዓ ክሪኦ ጸኒሐ ከማይ እያ መስለኒ እንተዘይተጋግየ። ግን ሕይል ዝበለት እያ። ኢድካ ሕጽር ኢሉ ኮይኑ። እዋ። ኣብ ክልተ ግዜ ፈሺሉ፣ ኣብ ሳልሰይቲ ዕወተላ ክኸውን። ነዚኣ መን ስፍስፋ ነይሩ ኸዓ? ክቡራት ተኸታተልቲ፣ ነዚኣ እምኒ እዚኣ መን ስፍስፋ ነይሩ? ኣብ ፈስቲቫል ድዩ ዋላ ኣብዚ ቦታ እዚ? ኩሉ ግዜ መን ስፍስፋ ነይሩ? ክንደይ ግዜ ሰፍሲፍኩማ? ተዘክሮታትኩም ኣብ ኮመንት ጸሓፉልና። ተዘክሮ ምሕዳስ ስለ ዝኾነ፣ ዝኾነ ርእይቶ ተልዩኩም ብዛዕባ እዛ እምኒ እዚኣ ጸሓፉልና ማለት እየ። ረየ፣ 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 ረየ። ንእሽተይ ቆልዓ እዩ፣ ግን እቲ ሜላ ረእዮ። ትኸላ ቅድም። ትኸላ። ጽናሕ፣ ጽናሕ። ኣብ ሰለፍካስ ቅድም ኮፍ ኣብል። ሕጂ ብሰለፍካ። ኣብ ሰለፍካ ሽዑ። ኣኳልላ። በቃ። ኩርናዕ ጌርካ ኣለኻ። ኩርናዕ። እንታይ ምስጢር እዩ ደለዋ ኣብቲ ውሽጢ ኣነ ክርዳእኒ ይክእልኒ። ግደፍ፣ ኣይኮነን። ጠመር ኢድካ ቅድም ኢኻ። ኢድካ ከይጠመርካ እሞ። ኣጆኻ፣ ኣጆኻ። ቴክኒክ እዩ። ሕጂ ክብደት ዘይኮነ። ኣቦዬ እንታይ ትብሉኒ? ነጸላይ ዘይትብሉኒ? ኣያዬ እንታይ ትብለኒ? ወለባይ ዘይትብለኒ? ኣትን ኣደይታየ ሰብ ዶ ወረዶ ዝማየይ? እወ ጓለይ ከምዚ ኸማይ ዝብል። 85 ኪሎ እያ ትበሃል ኣላ። ባቡራይ ከኣ 150 ኪሎ ኢኻ ተልዕል። ኢድካ ንሸተ ድብል ኣሎ። ኣራይ ፍትዋ ተኸታተልቲ መደብና፣ ሕጂ ብቐጥታ ናብ ብዛዕባ ድሕረ ባይታ ናይዛ እምኒ ኢና ቁሩብ ከነዕልል። ምስ ነባሪ ንእስ ሓውሲ ከተማ እምኒ ሓይሊ ማለት እዩ። እምኒ እዚኣ ምስቲ ከምዚ ንሪኣ ዘለና ነዊሕ ከም ዝገበረት ኣብዛ ዓዲ እዩ ዝዕለል። ብውሕዱ ክንደይ ገይራ፣ ንኤክስፖ ፌስቲቫል ኢላ ክትከይድ ካብ ትጅምር ከ ክንደይ ዓመት ትገብር? ሓፈሻዊ ብዛዕባ እዛ እምኒ እዚኣ ከተዕለና ኢና ንሓተካ ዘለና። ዕሙቕ ዝበለ ኣፍልጦ እኳ የብለይን፣ ግን ከምቲ ኣብ ታሪኽ ዝብሎ ወይ ከዓ እቶም ኣቐዲሞም ዝመፁ ከም ዝብልዎ፣ እዋ። እዛ እምኒ እዚኣ ኣብ ግዜ ጥልያን ከም ዝመጸት እያ ትዝከር። ኣብ ግዜ ጥልያን። ኣብ ግዜ ጥልያን ከም ዝመጸት ናይ ሰለስተ ወረዳ፣ ምኽንያቱ ወረዳ ማጫዕዳ፣ ወረዳ መራጉዝ፣ ወረዳ ተኸላ መፈላለዪ ተባሂላ ኣብዚ ከም ዝመጸት። መፈላለዪ ተባሂላ ናይ ማይ ጫዕዳ፣ ናይ ተኸላ፣ ናይ መራጉዝ። እወ፣ ናይ ሰለስቲኡ ወረዳታት፣ እወ፣ መፈላለዪ ተባሂላ ከም ዝመጸት። እወ። ድሕሪኡ እውን፣ ሕጂ ቅድሚ እዛ እምኒ እዚኣ ምምጻእ፣ እዚ እምኒ ሓይሊ ካልእ መጸውዒ ነይርዎ ድዩ? በዛ እምኒ እዚኣ እዩ ሽዑ ክጽዋዕ ጀሚሩ። ምስዛ እምኒ እዚኣ እዚ እምኒ ሓይሊ ዝበሃል ቦታሲ፣ ምስዛ እምኒ እዚኣ ምትሕሓዝ ኣለዎ ድዩ ከመይ? እወ፣ እቲ ድሒሩ ዝመጸ ስም ምስዛ እምኒ ዝተተሓሓዘ እኳ እንተኾነ፣ ምናልባት ታሪኽ ከይነዛብዓልካ ግን፣ እወ፣ እቶም ኣቐዲሞም ዝመጹ ናይዛ ዓዲ ተወለዲ፣ እዚ ከም ዓዲ ነበረን፣ በረኻ እዩ ነይሩ። ኦኬ፣ እወ። በረኻ ስለ ዝነበረ፣ ጽርግያ ምላሽ ናይ ድርኮ፣ ጽርግያ ምላሽ ናብዚ ናይ ዓዲ ቆራይ ዝበሃል ዓዲ፣ እወ፣ እዩ ነይሩ። ብድሕሪኡ እዛ ቦታ እዚኣ፣ ሓደ ሰብ ኣብዚ ሻሂ ይገብር ስለ ዝነበረ ናይ ጽርግያ፣ እወ፣ ሻሂ መሰረቱ እዛ እምኒ ሓይሊ እውን ኣብዚ ስለ ዝነበረት፣ ብድሕሪኡ እሱ ምስ ኣጣየሳ እታ እንዳ ሻሂ፣ ብድሕሪኡ ድሕሪ ናጽነት ድማ እዚ ዝረኣዮ ዘለኻ ገዛውቲ፣ እወ፣ ተጣይሱ ድሕሪ 2000፣ I mean፣ ድሕሪ 98 ዓመተ ምህረት ከኣ ምስ ምቋም ናይ ዞባታት፣ እወ፣ እዚ ከተማ በዛ እምኒ ክጽዋዕ ጀሚሩ። ብኡ መጠን ከኣ እዚ ሓውሲ ከተማ፣ ምድኳን ናይዚ ሓውሲ ከተማ ብሽም ናይዛ እምኒ ክጽዋዕ ጀሚሩ ማለት እዩ። ሕጂ ኣብዚ ሲ መንእሰያት ጉልበት ዘለዎም ወይ ናይ ስፖርት መንእሰያት ሒዘ መጽየ ከልዕልዋ ኣይከኣሉን። ንኣሽቱ ቆልዑ ከኣ ቁሩብ ክፍትንዋ ኣብ ብርኮም ኣብ ኣፍ ልቦም ክሰቕልዋ ከኣ ትርኢ። ሕጂ እንታይ እዩ እቲ ምስጢር? ንኣብነት እዞም ሰባት ሒዞም ዝመጻኹስ ልዕሊ 100 ኪሎ ሚዛን ክሰርሑ ዝኽእሉ እዮም። ኣብ ጂምናዝየም 140፣ 100 ኪሎ ገለ እዮም ዘልዕሉ። እዚኣ ግን 98 ኪሎ ክስፍስፉ ኣይከኣሉን። እንታይ እዩ እቲ ምስጢር ኢልካ ትሓስብ? ኣብዚ ኸ መንእሰያት ይፍትንዋ ዶ? ይሰቕልዋ ዶ ኣብ ዝባኖም? እንታይ ኣለካ ብዛዕባ? መንእሰያት ካብ ደቂ 18 ጀሚርካ ክሳብ ደቂ 45፣ እዋ፣ ይሰቕልዋ እዮም። ምኽንያቱ ተሰኪሞም ኣብ ማእገሮም ገይሮም ከም ዝድርብይዋ፣ ገለ ገለ ሰባት እውን መርኣኹ ነይረ። እዋ። ግን ምስጢር ናይዛ እምኒ ኣብ ክብደት ዘይኮነ ኣብ ቴክኒክ ወይ ከዓ ኣብ ሜላ እዩ። ሜላ ኣተሓሕዛ ናይታ እምኒ እዩ። ሸተት ምኽንያቱ ትብል? እዋ። ቀንዲ ነዛ እምኒ ክስፍስፋ ዝኽእል ወዲ እዚ ከባቢ ወይ ሜላ ናይዚ ከባቢ ክፈልጥ ዝኽእል፣ እዋ፣ ኣተሓሕዛ ክፈልጣ ዝኽእል፣ ናበይ ኣንፈታ ከም ዝተሓዝ ዝፈልጣ ዝኽእል እምበር፣ ስቕ ኢሉ ሃንደበት ጋሻ ከልዕላ ኣይክእልን። ግን ኣብ ኣተሓሕዛ ሜላ ናይዛ እምኒ። ኣነ ሓንቲ ነገር ዘይበረህትለይ፣ እዛ እምኒ እዚኣ ካበይ መጺኣ ኢልካ ትሓስብ? ወይ ብኣፈ ታሪኽ ድዩ ወይ ብዛንታ ኣብ ግዜ ጥልያን ዝመጸት እያ እንድሕር ንብላ ኮይናስ፣ ካበይ ዝመጸት ኢልካ ትሓስብ? ወይ ከመይ ካበይ ዝመጸት ተባሂሉ ይዕለል ናይዛ እምኒ እዚኣ? ኣቐዲመ ነጊረካ ነይረ እንዲ። እዋ። ታሪኽ ከይነዛብዓልካ። ምኽንያቱ እቲ ታሪኽ ካብ ኣፍ ናብ ኣፍ እንዳተወራረሰ፣ እዋ፣ ንእሽተይ እንዳኸደ ስለ ዝኸይድ። እዋ፣ እዋ፣ ብራቮ። እንድሕር ደኣ ንሕና ትንታነ ናህና ሂብናካ፣ እዋ፣ ብኡ ክስታይ ምናልባት ታሪኽ ምዝባዕ ከይከውን፣ እዚኣ ካብ ሩባ ከም ዝመጸት እያ። ካብ ሩባ ጥራይ እያ መጺኣ። እዋ፣ ካብ ሩባ ናይዚ ከባቢ እያ መጺኣ። ካብ ሩባ ናይዚ ከባቢ መጺኣ፣ ኣብዚ ከም ዝቖመት ኢና ንፈልጣ። ሕጂ ካበየናይ ሩባ መጺኣ፣ ናበያ፣ እንታይ ገይራ ግን ብዝያዳ ኣፍልጦ ዕሙቕ ዝበለ ስለ ዘይብልና፣ ዘይከውን ታሪኽ ተሃብነካ እውን ጸገም እዩ። እዋ፣ እዋ፣ ጽቡቕ ኣለኻ፣ ጽቡቕ ኣለኻ ኣቶ ኣብራር። ንላዕሊ የብጽዋ ዶ ኣብ መንኮቦም ገይሮም እዮም ዘብልዋ? ንላዕሊ ኣይወጹ፣ ኣብ መንኮብ ንላዕሊ ዘውጽኣ የለን። ገለ ሰባት ነይሮም። እዋ። እቶም ሰባት ሕጂ እኳ ብኣካል የለውን ኣብዚ። እዋ። እምበር ኣውጺኦም ስጋብ ላዕሊ ይስፍስፍዋ ነይሮም። ላዕልስ ኢዶም ዘርጊሖም ሓፍ ኣብሉ ኣብ ኢዶም ማለት እዩ። ሓደ ነይሩ፣ ዝኾነ ጀማል ዝበሃል ሕጂ የለን ኣብዚ። እዋ። ወዲ 22 ዓመት እዩ። እዋ። የልዕላ ነይሩ። ዝኾነ ናይ ጂምናዝየም ወይ ናይ ኣይነበሮን። ግን ብተለምዶ ሓፍ ኣቢሉ ከምዚኣ ላዕሊ ገይሩ ይድርብያ። ጀማል እዩ ዝበሃል፣ ብኣካል የለን ሕጂ። ካልእ ግን ካብ መንኮብ ንላዕሊ ዘሕልፋ ስለ ዘየለ። እዋ፣ ጀማል ዝበሃል ስፍስፋ ነይሩ፣ ኣዝዩ ክስታይ ዋላ፣ እንድዒ ገርመካ እዩ። ናይዚኣ ምስጢርሲ ሓደ እቲ ሸተት ሸተት ትብል ምዃና፣ ደሓር እቲ ቅርጻ ከኣ ንክትተሓዝ ኣዝያ ኣሸጋሪት እያ። በቲ ሓደ ገፊሕ፣ በቲ ሓደ ጸቢብ፣ ኢድካ ጣሚርካ ሓፍ ከተብላ ብጣዕሚ እያ ኣህላኺት። ሕጂ ብኸምኡ ኢና ከኣ ብመደብ ነዚ መደብ እዚ ከነዳልዎ ኢልና መጺና። ስለዚ ኣዝዩ ፍሉይ ዝኾነ ከም ቅርሲ እውን፣ ፍሉይ ዝኾነ ቅርሲ፣ ፍሉይ ዝኾነ ቦታ እዩ ዘለዋ። ካብዚ ቦታ እዚ ኣይትንቀሳቐስን እያ ኩሉ ግዜ እዚኣ። ሓጋይ ሕጂ እምኒ ትሪኦ ዘለኻ እቲ ቦታ እቲ ነዋ። ናታ ሰፈር ናታ። ኣየናይ? እቲ ንህልካ ዓንኬል ሰባት ኮፍ ኢሎሞ ዘለዉ። ኣብኣ ኮፍ ትብል ኣብታ ላዕሊ? ኣዎ፣ ኣብኣ ኣላ እታ ሰፈር። ኦኬ። ናታ ሰፈር እያ። እንታይ ኮይና ናብዚ መጽእ ሕጂ? ሕጂ ግን እቶም መንእሰያት እንዳፈለዩ ስለ መፍለዪ ቦታ ስለ ዘይብላ እወ። እንዳፈለዩ፣ እንዳፈለዩ እምበር ቦታ ኣብኣ እያ። ኣብታ ናይ ከምዛ ናይ ባንዴራ ትመስል ዘላ። ናይ ባንዴራ መቐመጢ ኣብኣ ኣላ እታ ተሰሪሕዋ ማለት ሸዓ። ንዓ ተባሂሉ ተሰርሐ ማለት እዩ። ካልኣይ ነገር ኣዝዩ ዘገርም እዩ። ብዝሒ ሰብ ስለ ዘሎ፣ እወ። እቲ ሓደ ሎሚ ፈልያ ኣብዚኣ ትመጽእ፣ እቲ ሓደ እናበለት ምስኡ እያ። እናተደፋፈአት። እናተደፋፈአት ግን መጽያ። ነዊሕ ዓመታት ካብ ከባቢ፣ ካብ ግዜ ጥልያን ኣትሒዛ እንድሕር ደኣ ኣብዚ ጸሓይን ንፋስን ዝሃርማ ኣልዩ ኮይኑሲ፣ ሕጂ ዝኾነ እምኒ ግዜ እንድሕር በሊዑ፣ ዕድመ እንድሕር በሊዑሲ፣ እምንስ ይኣርግ እዩ። ጸሓይ ሃርሞ፣ ንፋስ ሃርሞ፣ ማይ ሃርሞ እንድሕር ኮይኑ ቀጻልስ ፋራኸሽ እዩ። ኢንፋክት እምኒ ሩባ ዝበሃል ተሪር እንድዩ፣ ግን፣ ካብኡ ናብኡ ክንድዚ ዓመታት ወላ ሓንቲ ነገር ከይተጨለፈት፣ ዋላ ዝኾነ ነገር ኣውዲቕካዮ እውን ኣይትጭለፍን። ገለ እቲ ምስጢራት እንታይ ኢልካ ትሓስብ? ምኽንያቱ የውድቕዋ፣ ጸሓይ ንፋስን ንጎን ምሸትን ማይ ሃርማ እዩ ገለ። ሕጂ ስጋብ ሕጂ ግን ወላ ሓንቲ ነገር ኣይኮነትን ኣላ። ዝኾነ እምኒ እንድሕር ደኣ ዋላ እኩብ እምኒ መኪና ጌርካ ኣራጊፍካዮ፣ ድሕሪ ዝተወሰነ ግዜ ናብ ሓመድ እዩ ዝቕየር። እምንስ ይኣርግ እዩ። እዛ እምኒ እዚኣ ግን ክትኣርግ፣ ኣነ ዋላ ካብ ዘርከብኩላ፣ ካብ ንእሽተይ ካብ ዝሪኣ ንምርኢት ክትቀርብ ኮላ ክሳብ ሕጂ ከምኣ ኢላ እያ። ካብ ንእሽተይ ከለኹ ትሒዘ ስጋብ ሕጂ ከምዚኣ ኢለ እየ ዝሪኣ። ስለዚ እንታይ እዩ ምስጢራ ይበሃል ከ? ወይ ብኣፈ ታሪኽ ድዩ ወይ ገለ? ምኽንያቱ ዝኾነ እምንሲ ይኣርግ ስለ ዝኾነስ፣ ናይዚኣ ምስጢር ግን ስጋብ ሕጂ ኣይትኣርግ፣ ኣይትስበር፣ ኣይትነቅዕ። ዋላ ሰባት ኣንከባይሎማ ዝኾነ ዝጨላለፍ ነገር የብላን። ክሳብ ሕጂ ከምኣ ኢላ። እንታይ እዩ እቲ ምስጢር ይበሃል ኣብዚ? ምስጢር ናይዚኣ እኳ እዚ ኢልካ እውን ክግለጽ ኣይክእልን እንዲ። ምኽንያቱ ከም ናተይ እዩ ዝመስለኒ፣ ግን እወ። ብዝሒ መሓዝ ናይቲ ሰብ፣ ምኽንያቱ እቲ ልምጽምጽ መበሊኣ ልምጽቲ ስለ ዝኾነት ብዝሒ መሓዝ ናይቲ ሰብ እዩ። እወ። ምስቲ ብዝሒ መሓዝ ናይቲ ሰብ ከኣ እቲ ጸሓይ ኣዝዩ ኣብ ሓደ ኮፍ ስለ ዝኾነ ነገርሲ ኣብ ሓደ ኮፍ እንተ ደኣ ኢሉ እዩ ከጥቅዖ ዝኽእል ጸሓይ። ሎሚ ኣብዚ ኣሎ፣ ጽባሕ ነዚ ቅብኣ ናይቲ ሰብ እውን ዋላ ናይቲ ኢድ ናይቲ ሰብ እውን ይከላኸል። ከም መከላኸሊ ተጠቒሙላ ክኸውን ይኽእል እዩ። ሕጂ እዚ ኢልና እኳ ብትኽክል ክነብሎ ስለ ዘይንኽእል፣ ግን ምስቲ ምትሕሓዝ ናይ ሰብ ምትእስሳር ከም ዘለዋ ጥራይ እዩ ዘርእየካ። ሓፈሻዊ ዋላ እምኒ ሩባ እውን ምስ ግዜ እንዳተበለ እንዲ ዝኸይድ፣ እወ። እዚ ግን ምትሓዝ ናይ ሰብ፣ ሳይ ከይሃለዋ ኣይተርፍን ማለት እዩ። ብተዘዋዋሪስ ሓንቲ ዘይተፈትሐት ግድል እያ። ፍቱዋት ተኸታተልቲ፣ እዛ እምኒ እዚኣ ነዊሕ ዓመታት ካብ ግዜ ጥልያን ኣትሒዝካ ክሳብ ሕጂ ጸሓይ ሃርማ፣ ንፋስ ሃርማ፣ ዝኾነ ነገር ግን ናይ ምጭላፍ ይኹን ናይ ገለ የብላን። ብዙሕ እምኒ ሩባ ኣሎ ንፈልጦ እማን፣ ግን ናይዚኣ፣ ምስጢር እዩ። ዝኾነ እምኒሲ፣ እምኒ ኣይኮነን ሓጺንሲ፣ ግዜ እንድሕር በሊዑ ኮፍ ተይሉስ ይኣርግ እዩ። እዚኣ ግን ክንዚ ዓመታት ክብራ ዓቂባ ስጋብ ሕጂ ትኸይድ ኣላ ኢና ክንብል ንኽእል ማለት እዩ። ምኽንያቱ ዋላ ሓንቲ ነገር ኣይኮነትን። ሰባት ብዙሓት ፍትንዋ፣ ገሊኦም ኣብ ኣፍ ልቦም ኣብጽሑ፣ ገሊኦም ኣብ መንኮቦም ኣብጽሑ፣ ገሊኦም ሸተት ኢሉ ኢዶም ኣብዮም ኣብ መንጎ ኣብ ሰለፍ ከይበጽሐት ትመሉቕ፣ ምስጢራዊት እምኒ እያ፣ ኣዝያ ተኣምራታዊት እምኒ እያ ክንብላ ንኽእል። እምኒ ሓይሊ፣ ብሽማ እዩ እውን እዚ ከባቢ ወጺኡ፣ እምኒ ሓይሊ እያ እውን ትፍለጥ ኣብ ዝተፈላለዩ ቦታታት። እምኒ ሓይሊ ሰፍሲፍዋ፣ እምኒ ሓይሊ ኣብ ዝባኑ ሰቒልዋ እንዳበልካ እዩ ዝዕለል። ስለዚ፣ ነዚ ከነላልየኩም፣ ነዚ ከነላሊ ጥራይ ዘይኮኑ፣ ነታ ብዕምቆት ትፈልጥዋ ነዛ እምኒ እዚኣ እውን ተዘክሮኹም ንምሕዳስ ኢልና ኢና፣ ነዊሕ ተጓዒዝና መጺና። ብፍላይ ኣብዚ ከባቢ ዝትቕመጡ፣ ኣብ ዝተፈላለየ ኩርናዓት ዓለም ትርከቡ መንእሰያት፣ ናይ ሕጂ፣ መንእሰያት ወይ ናይ ሽዑ መንእሰያት ናይ ሕጂ ቁሩብ ሽንግል ዝበልኩም፣ ኣብዚኣ ተዘክሮ ህልወኩም ኣብ ንኡስ ዞባ እምኒ ሓይሊ፣ ብዝተፈላለዩ ቦታታት ነዛ እምኒ እዚኣ ትፈልጥዋ ኣብ ርሑቕ ዘለኹም ተዘክሮኹም ከተሐድሱ ወይ ብዛዕባ እዚኣ ኸኣ ዝኾነ ጦብላሕታ ክህልወኩም ስለ ዝኽእል፣ ጸሓፉልና፣ ርእይቶ ሃቡና። ንትሕዝቶኹም ወይ ንትህብዎ ርእይቶ ተቐቢልና ከኣኒ ኣብ ግብሪ ከነውዕሎ ተስፋ ንገብር። ኣብዚ ክንዚ ዝኣክል ኪሎ ሜተር መጺና፣ ዝስፍስፋ ሰብ፣ ትፈልጥዎ ተልዩ ኣብዚ ከባቢ ኣምጹልና ኢልና ሰባት ልኢኽና ኣለና። ክመጸና ተስፋ ንገብር። ምኽንያቱ እዚ ኩሉ ነዊሕ ኪሎ ሜተር መጺና ኣብ ማእገር ክስከምዋ ዝኽእሉ ሰባት ክንርኢ ኢና ሃረር ንብል ዘለና። ብዓቕመይ ኣነ እውን ሸተት ድዩ ክብል ኢደይ ዋላ ድንን ኢለ ጥራይ ድየ ክትስእ ክፍትና እየ ማለት እዩ። ጭሩ ብዓቕማ ትሕጎም ስለ ዝኾነ ትከኣል ተኾይና በዛ ዝሪኣ ዘለኹ ግን ከምኡ ናይ ክብደት ምልዓል ብዙሕ ልምዲ ስለ ዘይብለይ ግን ክፍትና እየ። ብዓቕመይሲ ክፍትና እየ ማለት እዩ። ንኽፍትና እየ ዝብል ዘለኹ። ኣጆኻ። ሓፋይ ትብል እዚኣ። ተላኩኸስ ተብፅሕለይ ዲኺ? ተላኩኸስ ተብፅሕለይ ዲኺ? ሰላም በልለይ፣ ሰላም በልለይ፣ ሰላም በሊ ሰላም። ሰላም በልለይ፣ ሰላም በልለይ፣ ሰላም በሊ ሰላም። ናፍቆት ኣለዎ ልዕሊ እቲ ዝብልዎ፣ ሻቕሎት ኣለዎ ምንጻር ዝስንዎ። ምባራ ምንዳ ሪሞም ዝናፈቑ ሰላም ይበልለይ ናፊቖም ከይሓምቁ። ሓፍ ሕጂ። ሓፍ። ሓፍ። ሓግዛ፣ ሓግዛ። ሓፍ፣ ሓፍ። ሓግዘን፣ ሓግዘ። ሓፍ። ሓግዘ። ና፣ ና፣ ግደፍ፣ ግደፍ። ሓፍ ኮፍ ከይትብል፣ ግደፍ፣ ግደፍ። ና፣ ና፣ ከይትብል ይብሎ ኣሎ። ግደፍ፣ ግደፍ፣ ግደፍ። ግደፍ፣ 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 ግደፍ። በቃ፣ በቃ፣ በቃ። ናሙ፣ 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 ሓፍ፣ ሓፍ፣ ጽናሕ፣ ጽናሕ። ሓፍ፣ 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 ሓፍ። ሓፍ፣ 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 ጽናሕ፣ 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 ሓፍ፣ ሓፍ፣ ሓፍ። ኣዝዩ ከቢድ እዩ። ሓፍ ኣቢሎም እዮም ሰቒሎምልና ዘለዉ። ገይሮም ሂቦምኒ ኣብ ዝባነይ ሰቒለያ ዘለኹ። ኣዝዩ ከቢድ እዩ። እምኒ ሩባ ኣዝዩ ከቢድ እዩ። ሕጂ እቲ ሓፍ ኣቢልካ ከምዚ ክትገብሮ ኣይከኣልን እዩ፣ ግን ንፈተና ነርና። ተፈቲኑ። ሰቒሎምልና እዮም፣ ሓፍ ኣቢልና ኣይኮነን። ሓደ ሰብ ክመጽእ እዩ ዝስከማ ኢሎምና፣ ንጽበዮ ኣለና። ክመጸና ተስፋ ንገብር። ኣዝያ ከባድ እያ፣ ከባድ፣ ከባድ እያ። መጺኡ? እሱ እዩ ዝስብስባ? ሰብኣይ፣ ሰብኣይ። ቁመትን ብሳይዝን እኮ ኣዝዩ በልዓና ይመጽእ ኣሎ እቲ መንእሰይ። እዚ እንድዩ፣ በዓል ቀይሕ እኳ እዩ። እተዋት ተኸታተልቲ፣ እዚ ክንጽበዮ ዝጸናሕና መንእሰይ መጺና ኣሎ። ንሕና ብዙሕ ፈቲና ኢና፣ ሓፍ ከነብል ኣይከኣልናን። ዋላ ኣብ ዝባንና ሰቒሎምልና ከማን ቁሩብ ክብደት ኣለዋ፣ 98 ኪሎ እያ፣ ኩንታል ማለት እዩ። ስለዚ ከመይ እያ እታ ሜላ፣ ከመይ ገይሮም እዮም ሓፍ ዘብልዋ፣ ከመይ ገይሩ እዩ ሓፍ ዘብላ ተመክሮ፣ እዞም ካብ ኣስመራ ሒዝናዮም ዝመጻና መንእሰያት ናይ ጂምናዝዩም እውን ተሪፎም እዮም። ስለዚ ከመይ ገይሮም ሓፍ ከም ዘብልዋ ኸኣ ተምሃሩ ኢኹም ማለት እዩ። ስለዚ ከምዛ ክትርእይዋ ዝጸናሕኩም፣ ንሕና ብዝተኻእለና መጠን ክንፍትን ጸኒሕና፣ ዋላ እዞም ናይ ስፖርት መንእሰያት እውን ክፍትንዋ ጸኒሖም። ናይ ክብደት ዘይኮነ ወይ ናይ ሚዛን ክብደት ዘይኮነ፣ እቲ ቴክኒክ ናታ እቲ ምስጢር መስለኒ። እቲ ክንጽበዮ ዝጸናሕና መንእሰይ ከኣ መጺና ኣሎ። መንእሰይ ጠዓመ እንቋዕ ብደሓን መጻኻ። እሞ እዚኦም መንእሰያት እዚኦም ካብ ኣስመራ ኢና ሒዝናዮም መጺና። እዚኦም ክልቲኦም ኣይተሸከምዋን። እቲ ቆልዓ ፈቲኑ ስጋብ ጥቓ ኣፍ ልቡ ብጽሒዋ እዩ። ወዲ ከባቢ ስለ ዝኾነ ተመክሮ ስለ ዘለዎ፣ እሶም እውን ሓይሊ ኣለዎም፣ ግን ከልዕልዋ እውን ክስታይ ኣየበሉን። ኣብ ዝባኖም ጥራይ ኢና ኣሰኪምናዮም፣ ተሰኪምናያ ማለት እዩ። ስለዚ እሳቶም ተሪፎም እዮም። ኦረዲ እሶም ኣይሓለፉን ማለት እዩ። ስለዚ የልዕላ እዩ ጠዓመ ኢሎምና እሞ፣ ሕጂ ብኣካል ነዞም ተዓዘብትና ከተርእዮም ኢኻ። እቲ ሜላ እውን እሶም ተማሂሮም ክኸዱ እዮም። ኣብ ካልእ መዓልቲ ከዓ ሽዑ እንድሕር ክዕወቱ ኮይኖም ካልኣይ ግዜ ዳሕራይ ክንፍትኖም ኢና። ተኺልና ናብዛ እምንና ንኣቱ ማለት እዩ። ብሩኽ መዓልቲ ግበረልና። ፍትና ነረ የውፃእ ነረ እዚኣ። ተውፃእ ነርካ? እዋ። ኩሉ ግዜ ትሰቕላ? ይሰቕላ። ነዊሕ ዶ ተለማሚድካ ኢኻ? ዋዕ፣ ዳርጋ ሰለስተ መዓልቲ ኣርባዕተ መዓልቲ የልዕል እያ። በቃ ሸዓ ቀልጢፍካ ከይድካ? እዋ። ደቂ ከባቢ ኸ ብብዝሒ የልዕልዋ ነይሮም ዶ መንእሰያት ገለ ነዛ እምኒ? እዋ፣ ነይሮም ሓደ ክልተ እዚኣ ነይሮም። የልዕልዋ ስፍስፍዋ። እዋ። ንላዕሊ ግን ኣየድይብዋን እዮም፣ ምሽ? ኣየድይብዋን። ኣብኡ ከሎ ኣብ መንኮብካ ጥራሕ። ኣብ መንኮብካ። እዋ። እስከ በል ናብ ስራሕና ንእቱ ሕጂ። ሃየ፣ ተምሃሩ እታ፣ ተምሃሩ። እስከ? እንዲያሞ ፍትና ኣሎ፣ ሓፍ ኣብል ኣሎ፣ ጠዓመ ሓፍ ኣብል ኣሎ። ራእያ እታ ምስጢር ረእዮ። እታ ምስጢር ረእዮ። እቲ ቆልዓ ዓንቶ ያርእየና ነይሩ እዩ። ኣጆኻ፣ ኣጆኻ። ጣቕዒት፣ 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 ጣቕዒት። ሰብሲብዋ፣ ተዓወት፣ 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 ተዓወት። ሓፍ ኣቢልዋ እዩ፣ ብጣዕሚ። ብጣዕሚ ሓፍ ኣቢልዋ እዩ። ሕጂ እታ ሜላ እያ። እታ ሜላ እዚኣ እያ። ከመይ ገይርዋ፣ በታ በላሕ ከመይ ገይሩ ሓቒፍዋ። ሪኢኹም ኣለኹም። ኣዝዩ ጣቕዒት ሞራል እስካቡ፣ ሞራል ሃብዎ፣ ብጣዕሚ። ቤላ፣ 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 ቤላ። እሶም ዘይፈለይዋ፣ ስፈልይዋ። ሕጂ ናይ ትበልዖ ዘይኮነ ናይ ሜላ እዩ እምበር ናይ ትበልዖ ነገር እውን ኣይኮነን እንዲ። ብጣዕሚ ዓርከይ፣ እንታይ እያ እታ ምስጢራ እንታይ? እዚኦም ኣይፈለይዋን። እቲ ቅልጽሙ ትሪኦ ኣለኻ፣ እቲ ጉብዝና። ሜላ እዩ ሜላ እምበር ኣይንጭዋን መስል ንሕና እዚኦም ምላእ እዚኦም ማለት እሞ። ሜላ እዩ፣ ሪኢኻ ኤርምያስ? ኣነዚ ብዘይ ሓሶሲ 140 ሓፂን ይስከም። እዋ። 140 ሓፂን። ብእውነት። እዚኣ ግን 140 ኪሎ። እዚኣ 98 እዮም ንፈልጥዎ እዮም። ኣነ ዝልዕሎም ኩሎም ፈልጥዎ እዮም። እዋ። ኣብዚ ግን ካብቲ ተመክሮ፣ ተመክሮ። ኣተሓዛ፣ እምበር ኣብ ሓፂን ኖርማል ጠረቅ ነብሎ። ሕጂ እዚ ግን ኣተሓዛ ኣብ ተመክሮ እዩ እምበር። እዋ። ሓይሊ ተመክሮ እዩ ፀገም። እዋ፣ ሓይሊ እዋ። እዩ። ተመክሮ እዩ። ተመክሮ። እዋ። ሕጂ ዋላ ስለዚ ካብ ክትበፅሕ ከለኻ ካብዚ ንላዕሊ እናተኸላኸልካ ቀስ ጌርካ ተዘይባ። ቀስ ጌርካ ማለት እዩ። ወላ ሪኣ ከመይ ይፈጥና ነይሩ። እዋ። እዋ። እሱ እዩ ፀገም። እ? ሪኻ ስለ ዝኾነ ሰብኣይ ኣጆኻ ከመይ። እዋ፣ ኣንበሳ፣ ኣንበሳ። እንታይ ፊሊ፣ እንታይ ትብሎ? እንታይ ትብሎ? ፊሊ፣ እንታይ ትብሎ? እንታይ ትብሎ ፊሊ? ኣነ ኣድኒቐ እየ፣ ብጣዕሚ ንፉዕ ማለት፣ ብጣዕሚ ንፉዕ ኢኻ ማለት፣ ቀንድኻ ከም ዝበሎ ሜላ እዩ ማለት፣ ኣብቲ ናይ ጂምናዚየም ስፖርትስ ሓፂን ገለ ነልዒልና ማለት እየ። ግን እዚኣ ከዓ ከባድ ብምዃናስ ቤን ተእቱ ቤን ተሓዛ ጠፋና ደቓ። ሕጂ በቲ ስኻ ደራኻና ሜላታት ግን ፍትና። ክትመፅእ ከለኻ ብዘይ ቀልዓለም ብተስፋ ክትመፅእ ኣለካ። ብራቮ። ከልዕላ ኢልካ። እቲ ናይ ኣቦታትና፣ እቲ ናይ ኣሕዋትና ስምዒት ብቑ እናሰሓበና ኢና ከነልዕል ፀኒሕና ኢና። ብራቮ። ንምንታይ ቅርሲ ስለ ዝኾነ ከይጠፍእ፣ እቲ ኣሕዋትና ዘልዕልዎ ነበሩ፣ ኣቦታትና ዘልዕልዎ ነበሩ ክንፍትን ኢልና ኸ ፈቲና ኸ ኣልዒልና ማለት ተዓዊትና ኸ። ክንፍትን ከዓ ንሕና ከም ናትካ። ሰለስተ ኣርባዕተ መዓልቲ ፈትን፣ ንዓ ፈትን። ፈትን ንዓ ቀጥፍ። ቀጥፍ ንዓ ኣርዮ፣ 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 ንዓ ኣርዮ። ኣርዮ ጣዕሚ። እወ፣ ጣዕሚ ኣርዮ፣ እወ። እስከ የርእዮ ኣሎ። ንፊልሞን የርእዮ ኣሎ። ታተኻኽላ ክኢሎማ ነይሮም። መሓውርካ እውን ነዊሕ ክትጠምራ ትኽእል ኢኻ ፊሊ። እስከ። ሸዋ ከመይ ገብራይ? ናበይ ኸዝራ ሸዋ? ገምጥላ፣ ናብ ነብሱ ድዩ ግምጥላ? ፊሊ እውን እንዳተማሃረ ኸይድ ኣሎ፣ እንዳተማሃረ ኸይድ ኣሎ። ብራቮ፣ ብራቮ፣ ብራቮ። ካብ ናይ ዓንተወይ ዝሓሸ ለውጢ ረኺቡ ኣሎ። ስለዚ ክቡራት ተኸታተልቲ፣ ከምዚ ዝረኣኹሞ፣ ሜላ ናይዛ እምኒ እዚኣ፣ ጥበብ ናይዚኣ እምኒ እዚኣ መወዳእታ የብሉን። እቲ ጽቡቅ ገይሩ ዝፈልጣ፣ እተን ሜላ ዝፈልጣ ጥራይ እዩ ዘልዕላ። ማለት፣ ካብ ተመክሮ ክልተ ሰለስተ ግዜ ካብ ብዝሒ ምፍታን ከተልዕላ ትኽእል ኢኻ። ስለዚ፣ ጣዕመ ርኢኹሞ ኢኹም፣ ተሰኪሙ ኣብ ማእገሩ ሰቒልዋ። ፊልሞን ከመይ ጌርካ ኢኻ ኢሉ ስጋብ ሕጂ ይተዋሓጠሉን ኣሎ። ኣይተውሓጠሉን ኣሎ፣ ሓቶ ኣሎ። ኣብዚ ገዲፍናካ ክንከይድ ኢና፣ ኣብዚኣ ክትቅኒ ኢኻ። ኣብዚኣ ኣጽሪኻያ፣ ከየጽረኻያ ኣይትመጽን ኢኻ ነስመራ። ተዘክሮ ዘለኩም ደቂ እዚ ከባቢ ከኣኒ፣ ኣነ ክእላ እየ ዝብል ተልዩ ከኣኒ ይጽሓፈልና። ኣብዚኣ ብዕረፍቲ ድዩ ብገለ ብዝተፈላለየ ኣጋጣሚ ኣብዛ ዓዲ ኣብ ዝመጻሉ ከምዚኣ ጌርና ከነፈትፍኖ ምዃንና ቃል ንኣቱ። ብዝተረፈ፣ ርሑስ ቅንያት ሃንሰ መስቀለ ይግበረልና፣ ዓመተ ሰላም ይግበረልና። ወደሓንኩም፣ ብኻልእ መደብ ክሳብ ንራኸብ። ቻው። ህድሞና ነባሪት፣ ኩሉ ግዜ ህድሞና ነባሪት። ቴንክ ዩ ጣዕመ ሓወይ። ቴንክ ዩ፣ ቴንክ ዩ፣ ቴንክ ዩ፣ ቴንክ ዩ፣ ቴንክ ዩ፣ ቴንክ ዩ ጣዕመ ሓወይ። ቴንክ ዩ። የቐንየልና። መጺና ክንራኸብ ኢና። ንራኸብ ኢና። ባይ። ሪሞም ዝናፈቑ ሰላም ይበለለይ፣ ናፊቖም ከይሓምቁ ትጽቢት ምስ ኩንነት በበይኑ ተኾኖም ኣጆኹም በልለይ፣ ከይሓስቡ ደኒኖም። ይትረፍ ዘዕበየኩም እቲ ሩህሩህ ወላዲ፣ ይናፍቐኩም እዩ ሩባን ኩርባን ዓዲ። ከመይ ጌራ ማይ ዝዓንገለ ሓመድ፣ ተፋቐሩ ብለኩም ኣይተውሕዱ ዘመድ። ከምኡ በሊ እፎይ ተላኣኺ፣ ፈውሲ ናፍቖት ክስንሎም ደልኪ፣ ሕቑፍለይ ሰዓምለይ በሊ፣ ፈውስሎም ናይ ናፍቖት ቆስሊ። ተስፋን ዓቕልን ናቱ ዝገበረ ኣይተሳዕረ። ሕማቕ ጽቡቕ መኻይዲ ዘለ ኣየምረረ። ዘየመስግን ጸሓይ ዘየመስግን ኣይሓደረ። ደለይቲ ሰላም እዮም ኣብዝሕለይ ፍቕሪ። ናይ ሰብ ንሰብ እዮም ኣሎ ናይ ፈጣሪ። ከምኡ በሊ ዕፎይ፣ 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 ተስፋኽን ኣትርሪ። ከምኡ በሊ ዕፎይ፣ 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 ተስፋኽን ኣትርሪ።